ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ሎሚ ክልተ ኣጋይሽ ክህልዉኒ እዮም፣ ኣቶ ተስፋንኪኤል ዮሃንስን ኣቶ ስሌማን ኣደም ሑሴንን። ኣቶ ተስፋንኪኤል ዮሃንስ ካብ ኣሜሪካ፣ ኣቶ ስሌማን ኣደም ሑሴን ካብ ለንደን እዮም። ብሽም ሰማዕቲ ሬድዮ ኤረና የመስግነኩም። እንቋዕ ደሓን መጻኹም ኣቶ ተስፋንኪኤልን ኣቶ ስሌማንን፣ እንቋዕ ደሓን መጻኹም። የቐንየለይ፣ ክብረት ይሃብኩም ነቲ ሕቶታት ክትምልሱ ፍቓደኛ ስለ ዝኾንኩም። እወ፣ የቐንየልና ሓረጉ። ከምዚ ዝበልክዮ ምናልባሽ ቁሩብ ክውስኽ ከብለላ፣ ተስፋሚካኤል ዮሃንስ ካብ ራቸስተር ኒውዮርክ ኣሜሪካ፣ ወይ ካብ ራቸስተር ኒውዮርክ ብኻልእ ኣዛርባ፣ ራቸስተር ብዙሕ ስለ ዘለዋ ማለት እዩ። ስለዚ ካብ ለንደን ተባሂሉ ኣሎ ስሌማን፣ ኣነ ኸዓ ካብ ራቸስተር ኒውዮርክ እየ ማለት እዩ ኣብ ኣሜሪካ። ደጊመ የመስግነኩም። የቐንየልና ሓረጉ፣ ዝሃብክና ዕድል ድማ ብጣዕሚ የመስግን። ንኩሎም ሰማዕትና ከዓ ሰላም ይብል። ሕራይ፣ የቐንየልና ኣቶ ስሌማን ኣቶ ተስፋንኪኤል እውን። ንሎሚ ቀንዲ ዘራኽበና ምኽንያት ሰለስተ ውድባት በበይነን ዝነበራ ሓቢረን ሓደ ውድብ ሓድነት ንዲሞክራሲያዊ ለውጢ ዝብል ኣቑመን ኣለዋ። እተን ነዚ ውድብ ዘቖማ ሰልፊ ዲሞክራሲ ህዝቢ ኤርትራ ዝብል ዝነበረን መድረኽ ንሃገራዊ ዘተን ኤርትራዊ ምንቅስቓስ ንፍትሕን፣ እዘን ሰለስተ ውድባት እየን ሓቢረን ውድብ ንዲሞክራሲያዊ ለውጢ ዝብል ሽም ሒዘን ኣለዋ። እሞ መጀመርያ ብልክዕ እቲ መስርሕ ናይ ሕብረት ናይዘን ውድባት ከመይ ነይሩ እሞ ኣሕጽር ኣቢልኩም ቅድሚ ምግላጽኩም፣ ንእግረ መገድኹም ከኣ ብዛዕባ ነብስኹም ክትገልጽዎ ትደልዩ ነገር እንተልዩ መጀመርያ ዕድል ክበኩም እየ። ብመን ክጅምር? ብኣቶ ተስፋንኪኤል ዋላ ኣቶ ሱሌማን? ብተስፋንኪኤል ዳ። ሕራይ፣ ኣቶ ተስፋንኪኤል፣ ብዛዕባ ነብስኻ ክትገልጾ ትደሊ ኣሕጽር ኣቢልካ ብምግላጽ መስርሕ ናይቲ ሓድነት ናይዘን ሰለስተ ውድባት ከመይ ከም ዝነበረ እሞ ግለጸልና። ጽቡቕ፣ የቐንየልና ሓረጉ። ከም ኣቐድም ኣቢልና እውን ማለት ክንብሎ ዝግብኣና ንረድዮ ኤረናን ንኩሉ ሰማዒ ረድዮ ኤረና እውን ነመስግን። እዚ ዕድል እዚ ብቐሊል ዝርከብ ኣይኮነን። ዝኾነ ይኹን ግን ንምእንቲ ግዜ ንምሕጻር ወይ ንግዜ ክንቁጥብ፣ ተስፋሚካኤል ዮሃንስ፣ ቅድሚ ሕጂ ኣብዚ መጺአ እውን ንውሕ ዝበለ ቃለ መጠይቕ ገይረ ስለ ዝነበርኩ ብዙሕ ክደግም ኣይደልን፣ ግዜ ከጥፍእ እውን ኣይመርጽን። ብዝኾነ እዚ ናይ ማለት ሰለስተ ኣካላት ወይ ትካላት፣ ሰልፊ ዲሞክራሲ ህዝቢ ኤርትራ፣ እቲ ብወገነይ ዝምራሕ ዝነበረ፣ ኣቦ ወንበሩ ዝነበርኩ፣ መድረኽ ንሃገራዊ ዘተ፣ እሱ እውን ብማለት ሓው ሰመረ ሃብተማርያም ዝምራሕ ነበረ። ከምኡውን ኤርትራዊ ምንቅስቓስ ንፍትሒ ሓው ጽገሃንስ ኪዳነ ዝምራሕ ነበረ። ካብ ወርሒ 7 2018 ጀሚርና ምስ ነንሓድሕድና ሰለስተና ንሕናን ካልኦት እውን ከኣ ካልኦት ዝነበርኦ ማለት ሓደ ሸውዓተ ቢለን ይኾና ዘሎ ማለት እዚ ኣብ ኤርትራ ዘሎ ኩነታት ብፍላይ ኣብ ደንበ ተቃውሞ ወይ ደንበ ፍትሒ ዝበሃል ዘራኽበና ይበዝሕ ካብ ዝፈላለየና። ስለዚ ሕጂ እውን እንተኾነ ኢሂን ምሂን ተባሂልናስ እቶም ክንቀራረብ ንኽእል ብቐሊሉ ክንቀራረብ ንኽእል ኢና እሞ እዚ ጉዳይ እዚ ንጀምሮ ተባሂሉ ብመድረኽ እዩ እውን እቲ ስጉምቲ ተወሲዱ ማለት እቲ ውሳኔ ተወሲኑ ከምኡ ዓይነት ብዝሕ ዝበለ ቁፅሪ ነይሩ ከምቲ ቅድሚ ሕጂ ዝገለፅናዮ። ኣብዚ እውን ከም ንምዝካር ዝኣክል ኣብቲ መጨረሽታ ኣብዘን ሰለስተ ኣካላት በፂሕና ማለት እዩ። ንሕና ሰለስተ ኣካላት ክንብል ከለና ብመሰረቱ ዘለና ፍልልይ ኣፃቢብና ጥራሕ ዘይኮነስ ዝተፈላለያ ነገር እውን ኣይረኸብናን። ስለዚ ብመሰረቱ ንሕና እቲ ዘራኽበናን ዝፈላለየናን ዝብል ከም ቀዳማይ ነጥቢ ዘይኮነስ ብመሰረቱ ዘራኽበና ነተኩር ኢልና ኣብ ሓደ ውድብ መፂእና ሓደ ውድብ ኮይና ሓደ ኣካል ኮይና ክንከይድ ንኽእል ኢና ዝብል ብዕግበትን ተረድኦን ኩሉ ኣባል ብኩሉ ሸነኻት እቲ ጉዳይ ብመሳገሪ መሪሕነት መሪፅና ወይ እውን ኣቑምና መስርሕና ጀሚርና ኣብ ዕለት 24 25 ወርሒ 8 2019 ከዓ እዚ ውድብ ሓድነት ዲሞክራሲ ለውጢ ዝብል ኣቑምና ማለት እዩ። ስለዚ መሪሕነቱ መሪፅና ምናልባሽ ከም ኣብኡ ተመሊስኪ ክሕተት ይከኣል እዩ። ኣብዚ እዋን እዚ እቲ ውድብ ብኣፈ ጉባኤ እውን ኣለዎ። ኣቶ ሓምድ ድራር ኣቦ ወንበር ኣፈ ባይቶ እዩ። ኣነ ወገነይ ከዓ ኣቦ ወንበር ፈፃሚ ሽማግለ ውድብ እየ። ኣቶ ሱሌማን ሑሴን ናይ ወፃኢ ጉዳያት ብመሰረት ቅዋምና እውን ምክትል እዩ። እዚኣ ቁሩብ ድሕረ ባይታ እውን ትኣክል ኮይኑ ይስምዓኒ። የቐንየለይ ኣቶ ተስፋንኪኤል። ኣቶ ሱሌማን ናባኻ። የቐንየለይ። ክትምልኣሉ ትደሊ እንተዘይሃልዩ ካልእ ሕቶ ክሓተካ። ምናልባት ንእሽተይ እየ ዝምላሉ እምበር፣ ዳርጋ ኩሉ ኢልዎ እዩ ተስፋንኪኤል። ምናልባት ንእሽተይ ዝምላሉ ዳ እምበር ብዙሕ ዝምላሉ እኳ የለን። ዳርጋ ኢሉ ተስፋንኪኤል። ንእግረ መንገደይ ጥራይ ሓንቲ ነገር ክብላ ዝደለኹ እንታይ እያ፣ ኣነ ከም ምክትል ኣካያዲ ናይ መድረኽ ንሃገራዊ ዘተ ነይረ። እታ ሰለስተ ውድባት ትብል ምናልባት መድረኽ ንነብሱ ከም ውድብ ክትብል ከለኻ ኣብዚ ኣጸዋውዓ ናይ ኤርትራውያን መብዛሕትኡ ግዜ ፖለቲካዊ ውድብ ስለ ዝስምዕ፣ መድረኽ ንነብሱ ከም ፖለቲካዊ ውድብ ከም ሓደ ፎረም ናይ ዲያሎግ ዳ እምበር፣ ናይ ዘተ ዳ እምበር ንትካል እዩ ልክዕ፣ ኦርጋናይዜሽን እዩ። ኦርጋናይዜሽን ማለት ውድብ ማለት ካብ ኮነ ከምኡ ክስምዕ ይኽእል እዩ። ግን በቲ ኣጸዋውዓ ናይ ውድብ ዝበሃል ኣብ ፖለቲካ ናይ ኤርትራ ፖለቲካዊ ውድብ ስለ ዘስምዕ ብመሰረት ቅዋሙ ድማ መድረኽ ፖለቲካዊ ውድብ ንነብሱ ብኸምኡ ፈልጣ ስለ ዘይነበረ እታ ሰለስተ ውድባት ምባል ምናልባት ኮንፊውዥን ከይትፈጥር መድረኽ ፖለቲካዊ ውድብ ኣይነበረን። እንታይ ደኣ ንፖለቲካዊ ዕላማ ድንቀሳቐስ፣ ዝሰርሕ ፎረም ወይ ከዓ ምንቅስቓስ እዩ ነይሩ። ከምኡ እውን እቲ ህዝባዊ እቲ ምንቅስቓስ ንፍትሒ እውን ተመሳሳሊ እዩ። እቲ ሓደ ኣብዚ ጉዳይ እዚ ክንሰግሮ ዝፈተና እቲ ኣብ መንጎ ውድብን ናይ ሲቪካዊ ማሕበርን ዝብል ፍልልያት ንዕኡ ኢና ብዕምቆት ካብ ዝፈተናሎም ጉዳያት ኣብቲ መስርሕ ናይ ሓድነት ንሶም እዮም ነይሮም። ብዕላማን በቲ ዝገዝአና ሓፈሻዊ ኩነታትን በቲ ዘለናዮ መድረኽን እቲ ዕላማ ኣብ ኤርትራ ለውጢ ምርግጋፅ ስጋብ ዝኾነ ንስልጣን ስጋብ ዘይኮነ ድማ ብዙሕ ለውጢ እውን ከም ዘየለ ፍልልይ ከም ዘየለ ኣብ ፖለቲካዊ ውድብን ንጋዝ ዘለና ማለት እየ። ኣብ መንጎ ሲቪካውያን ማሕበራትን መሰረታዊ ዝኾነ ናይ ዕላማ፣ ናይ ኣሰራርሓ ፍልልይ ካብ ዘይሃለወ ደይሓብራሉ ንሓደ ዕላማ ብሓንሳብ ዘይሰርሓሉ ምኽንያት የለን ዝብል ሓደ ኣዝና ብዕምቆት ካብ ዝተኻሰዓሎምን ደብሰልናዮም ጉዳያት ሓደ እዩ ነይሩ። እዚ ዕላማ ዝነበረ ከዓ ምናልባት ስፍሕ ዝበለ ሃገራዊ ውደባ ንምምስራት ኣብ ዝካየድ ፃዕሪ ኣስተዋፅኦ ክህልዎ ይኽእል እዩ ብዝብል ሓደ ሓደ ነገራት ዘለዓልናዮም ነይሮም። ሓደ ካብኦም እንታይ እዩ ሲቪካዊ ማሕበር ኣብዚ እዋን እዚ እንታይ እዩ ኸ ፖለቲካዊ ውድብ? ቅድሚ እንታይ እዩ ኸ ናብኡ ዘድልየና ዝብሎ? ምስጋርና ብሓፈሽኡ ዶ ሓደ ሕቶ ክሓተካ፣ ኣነ ክሓተካ እወ። ሓሲበ ዝጸናሕኩ ኣቶ ሱሌማን። ሕራይ። መድረኽ ከም ሓደ ጽላል ንኻልኦት ከቀራርብን ሓደ ጽላል ንሃገራዊ ደንበ ክምስርትን እዩ ትጽቢት ተገይሩሉ። ከምኡ እዩ እውን ንነብሱ ዘፋልጥ ነይሩ። ሕጂ ኣብ ሓደ ውድብ ኣትዩ ሓቒቑ እቲ ዝነበሮ ዕላማታት ኣቋሪጽዎ ማለት ድዩ? ብልክዕ ከምኡ ክበሃል ይከኣል እዩ። ምኽንያቱ ሕጂ መድረኽ ብውሳኔ ናይቲ ናይ ኣካያዲ ቦርድ ናቱ ነብሱ ዲዞልቭ ገይሩ እዩ። ከምኡ እውን ኩለንተን ኣብዚ ሕብረት እዚ ዝተጸንበራ ካልኦት ውድባት ይኹና ማሕበራት በዚ መስርሕ እዚ፣ እዚ ክራይቴርያ እዚ ኣማሊአን ክኣትዋ፣ ብውልቀ ኣባላት ደረጃ ንምስረት ሓድሽ ሃገራዊ ውደባ ንምምስራት ኣብ ሓፈሻዊ ስምምዕ ድሕሪ ምብጽሑ እቲ ኩሉ እቲ ሸነኻት መድረኽ ብብዙሕ ካብ ዝቐውም ጀሚሩ፣ ስጋብ ነብሱ ዲዞልቭ ገይሩስ ኣብዚ ምስረታ ናይ ሓድሽ ውደባ፣ ኣባላቱ ብውልቂ ብምእታዎም ልክዕ ማዕረ ናይተን ካልኦት ውድባትን ማሕበራትን ብዝተፈላለየ መድረኻትን እዩ ሓሊፉ። ኣብዚ ቅድሚ ምብጽሑ ግን፣ ጉዕዞ እውን ገምጊሙ እዩ። ሕፅር ከብላ እዚኣ ኣብቲ ጉዳይና መጠን ክንኣቱ ግን፣ ከምቲ ዝብልክዮ እቲ ዕላማ መጀመርያ ንሱ እዩ ነይሩ። ብሰንኪ እቲ ኣብ ኤርትራ ሰፊኑ ዘሎ ፖለቲካዊ ኩነታት ብዙሕ ዕንቅፋታት ስለ ዘጋጠመና እቲ በቲ ዝድለ መገዲ ነቲ ሚሽን ናቱ፣ ከም ሚሽን ናቱ ኣለልዩ ሰት ዝገበሮ ናይ ንውድባት ነፃ መድረኽ፣ ውድባትን ሲቪካውያን ማሕበራትን ባይ ዘ ወይ ኣብ ውድባት ተመስረተ እውን ተሓፅረ እውን ኣይነበረን እቲ ዕላማ። ግን ሃገራዊ ዘተ ብሓፈሻ ፕሮሞት ክገብር፣ ንዑ ዝኸውን ፎረም ፕሮቫይድ ክገብር፣ ፋሲሊቴት ክገብር፣ ንነብሱ ከዓ፣ ከም ገለልተኛ ኮይኑ ነቲ ዘተ፣ ከሳሲ ናይ ፋሲሊቴተር ሮል ክፃወት እዩ ቆይሙ ነይሩ። ብኡ መሰረት ከዓ ተበጊሱ ክልተ ግዜ ናይ ናይሮቢ ኮንፈረንስ ነይሩ፣ ኣብ ፍራንክፈርት ተገብረ ነይሩ። ናይ ናይሮቢ ተባሂሉ ክንደይ ትፅቢት ተገብረሉ፣ ክንደይ መፅናዕቲ ተገብረሉ፣ ብክኢላታት ተዳለወ፣ ናይ ሰነዳት እውን ተዳልዩ ነይሩ። ግን ሕጂ ብዝርዝር ምናልባት ኩሉ ሰማዒና ስለ ዝፈልጦ ከዓ ኣብቲ ኣብ ኤርትራ ሰፊኑ ዘሎ ፖለቲካዊ ኩነታት ስለ ዘይፈቀዶ እቲ ዕላማታት በቲ እዚ ከምቲ ንደልዮ ኣይተዓወተን። እቲ ኣይተዓወት ደኣ እምበር እቲ ፃዕርኻ ክቕፅል ስለ ኣቶ ስሌማን ኣብ መንጎ እወ። ከኣትወካ እስከ ገለ ፍሩያት ምኽንያታት ንገረና። እቲ ሓሳብ ብጣዕሚ ፅቡቅ እዩ፣ እቲ ድልየት ፅቡቅ እዩ፣ ብዙሕ ትፅቢት እውን ተገይሩልኩም ነይሩ። እቶም ብሽም መድረኽ ንሃገራዊ ዘተ ትንቀሳቐሱ ዝነበርኩም ብኩሉ ነገሩ ብብዙሕ መለክዒታት ሲ ፀብለል ኢልኩም እውን ነይርኩም ካብቲ ካልእ ምንቅስቓሳት። ሕጂ ተን ቀንዲ ፍሽለት ሲ እቲ ኣብ ኤርትራ ዘሎ ፖለቲካዊ ኩነታት ወይ ኣብ እቶም ተቓለስቲ ዘሎ ፖለቲካዊ ኩነታት ኢልና ካብ ንሰግራ እስከ ገለ ዝተሓዝ ነገር እንታይ እዩ ቀንዲ ሽግር? ደፍሸሎ። ዝጭበጥ ነገር ደኣ፣ ኣሎ። ምናልባት ሕፅር ኣቢልና ስለ ዝበልና እንተዘይኮይኑ፣ ከምቲ ኩላትና ንዝክሮ ኣብ ቀዳማይ ዋዕላ ናይ ተቃወምቲ ውድባት ኣብ ናይሮቢ ተኻይዱ ነይሩ። በቲ ናይ ናይሮቢ ዲክለሬሽን ናይ 2015 ወፂኡ 11 ውድባት ፕላስ መድረክ፣ 12 ምስ መድረክ ማለት እዩ፣ ተሳተፈኦ ዕዉት ኮንፈረንስ ነይሩ። ኣብኡ እቶም እዋናዊ ዝበሃሉ ዛዕባታት ናይ ከም ማሕለኻ ኮይኖም ሒዞሞ ዘለዉ ነዚ ደንበ ተቃውሞ እንታይ እንታይ እዮም፣ እቶም ብድሆታት እንታይ እዮም፣ እቲ ክተኣታቶ ዝግብኦ ለውጥታት እንታይ እዩ፣ ኣብዚ ጉዳያት እዚ ዓሚቕ ዘተ ተኻይዱ እሞ ዕዉት ስለ ዝነበረ ዝያዳ ኣሳታፊ ክኸውን፣ እተን ዘይተሳተፋ ውድባት እውን ምእንቲ ክሳተፋ ፋሲሊቴት ትገብር ሓዳሽ ኣድሆክ ኮሚቲ ካብቲ ኮንፈረንስ በተን ውድባት ቆይማ ኣብኡ 6 ወርሒ እተን ዘይተሳተፋ ውድባት ዘይተሳተፋሉ ምኽንያታት ተዘትዩሉስ መፍትሒ ዝግበረሉ መፍትሒ ተገይሩሉስ ሞር ኢንክሉሲቭ ዝኾነ ዝሰፍሐ ዋዕላ ክግበር እተን ውድባት ብሓንሳብ ምስ መድረክ ኮይነን ወሲነን። እቲ ዋንነት ካብ መድረክ ናብተን 11 ውድባትን መድረክን ብሓንሳብ ተሰጋጊሩ ንኩለን ትውክል ሽዱሽተ ዝኣባላታ ኣድሆክ ኮሚቲ ቆይማ ንዕኡ ዝኸውን ምድላዋት ተገይሩ እቲ ሰነዳት ዝቐርብ ነቲ ናይ ሓባራዊ ሃገራዊ ራእይን ሓባራዊ ስራሕን ኣርቲኩሌት ዝገብር ዶኩመንት ተዳሉ ሓንቲ ክኢላታት ኤርትራውያን ኣዝዮም ምኩራት ዓበይቲ ክኢላታት ኤርትራውያን ኣብ ትሕቲ እቲ ኣድሆክ ኮይኖም ዝሰርሑ ዘዳልውዎ ሰነዳት እውን ተዳልዩ መዓልቲ እውን ተወሲኑ። ሕጂ ተዘይረሲዐዮ ንግዜ ነዊሕ ኣሎ፣ ሰለስተ ኣርባዕተ ግዜ እቲ መዓልቲ ተወሲኑ። እቲ መድረክ በቲ ካልኦ ዓቕሚ ድማ ንዕኡ ዝኸውን ባጀት እውን ኣዳልዩ። ይኹን ደኣ እምበር እቲ ዋዕላ ናይ መድረክ ዘይኮነስ ናይ ፖለቲካውን ሓይልታት ስለ ዝኾነ ቁሩባት ክኾና ከኣ ኣለወን እተን ውድባት። ኣብዚ እዩ ነይሩ እቲ ጸገም። መብዛሕተን ትፈልጥዮ ኢኺ ሽዑ ወላ መብዛሕተን እተን ውድባት ኣብ ሃገራዊ ባይቶ ዝነበራ እየን። ኦፍኮርስ ካብ ሃገራዊ ባይቶ ወጻኢ ዝነበራ ውድባት ተሳቲፈን ነይረን እየን። ብአን ጸገም እውን ኣይነበረን። ኣብ ሃገራዊ ባይቶ ዝነበራ ውድባት ግን ኣብ ክልተ ተገሚዑ ነይሩ ሽዑ። እቶም ዝተሳተፉ ብሓደ ሸነኽ ዝነበሩ እዮም። እቶም ዘይተሳተፉ ከኣ ኣብ ሓደ ሸነኽ ዝነበሩ እዮም። እቲ ዕላማ ናትና ከኣ ኒውትራል ኮይንና ንክልቲኡ ኣብቲ ዋዕላ ከም ዝሳተፉ ምግባር እዩ ነይሩ። ዝተዓወተና ኮይኑ ከኣ ተሰሚዕና ነይሩ። ምኽንያቱ ፍራንክ ኦነስት ዲስካሽን ዘተ ክልቲኡ ሸነኻት ስለ፣ እቲ ሓደ ሸነኽ ኦልረዲ ኦነር ናይቲ ኮንፈረንስ ስለ ዝነበረ ጸገም ኣይነበረን፣ ኣይተጸበናን። ነቶም ሓደ እውን ሕራይ ክንሳተፉ ምዃኖም ፍቓደኛታት ምዃኖም ድሕሪ ምግላጽ እቲ ጸገም በተን 11 ውድባት እዩ መጺኡ። እንተ ደኣ ከጨብጠኪ ኣለኒ ኮይኑ እቲ ሓበሬታ ማለት ንሕናሲ ንሃገራዊ ጉባኤ ንቀራረብ ስለ ዘለና ናይ ናይሮቢ ጉዳይ ሕጂ ቅሩባት ኣይኮናን እሞ ይወንዘፍ ተባሂሉ ክልተ ሰለስተ ግዜ ተወንዚፉ። እቲ ሃገራዊ ጉባኤ ኣይተኻየደ። እቲ ዝተወንዘፈ ናይ ካልኣይ ናይ ናይሮቢ ኮንፈረንስ እውን ኣይተኻየደን። ከምዚ ኢሉ ግዜ ምስ መጠጠ ኣብ መጨረሻ ካልእ ንሕና ዘይርዳእና መሰናኽላት እውን ከም ዘሎ እንዳተዓዘብና ምስ ከድና ኣብቲ ጉዳይ ቀሰይ እንዳበለ ከምኡ እንዳበለ ቅሂሙ ማለት እዩ። ብመሰረቱ ግን እተን ውድባት እተን ኦነርስ ናይቲ መስርሕ ክኾና ትጽቢት ተገይሩለን ዝነበረ ውድባት ብሰንኪ ኣብ ውሽጠን ዘሎ ኩነታት ካልእ እውን ክህሉ ይኽእል እዩ። ምናልባት ኣብዚ ካብዚ ንላዕሊ ዝርዝር ክኸይድ ኣይደልን እየ፣ ግን ክመጻ ቁሩባት ስለ ዘይነበራ እዩ ዘይተገብረ እምበር በታ ኮሚቲ እቲ ምድላዋት ኣብ ኩሉ ሸነኻቱ ብሎጂስቲክ ይኹን ብምወላ ይኹን ብናይ ቦታ ምውሳን ይኹን ብኩሉ ተዳልዩስ ተጻፊፉ ተወዲኡ ሰነዳት እውን ዳሕራይ ህዝቢ ክውከሶ ክሳብ ኣብ ዌብሳይት እውን ኣውፂናዮስ ኩሉ ሰብ ዝሪኦ ሰነዳት ተቐሚጡሉ። ሓደ ቻርተር ናይ ናሽናል ሼርድ ቪዥን፣ ናይ ዩናይትድ ኣክሽን፣ ናይ ዴይ ኣፍተር ዝብል ብዛዕባ ናይ ድሕሪ ለውጢ ክመፅእ ዝኽእል ኩነታት ሮድማፕ ክኸውን ዝኽእል ሰነድ እውን ብክኢላታት ተዳለወ። ኩሉ ተዳልዩ ተፃፊፉ ኣተቢሉ ነይሩ። ሕጂ ኣብ ዌብሳይት እውን ኣሎ። ክሪኦ ዝደሊ ሰብ እውን ሪእዎ እዩ። ብሕጂ ክሪኦ ዝደሊ እውን ይሪኦ እዩ። ከም መወከሲ ሰነድ ክኸውን ብሕፅር ዝበለ ዘራርባ ሓረጉ ኣይተገብረን። ብጣዕሚ ንሓዘን ክግበር ነይርዎ። ዘይተገብረሉ ምኽንያት ግን እተን ክሳተፋ ዝነበረን ውድባት ቅሩባት ስለ ዘይኮና እዩ። ኣብኣ ከላ ሕራይ ንስሌማን ኣብኣ ከላ ከነፅራ ዝደልየ ዘለኹ ብደረጃ ውድብ ኣይኮናን። ኣብዚ ውድብ ሓድነት ንዲሞክራሲያዊ ለውጢ መፂና ብደረጃ ውልቀ ሰብ ኢና ኢኻ ትብል ዘለኻ። ከምዚ ዝገለጽካለይ ከኣ እቲ መድረኽ ሒዝዎ ዝተበገሰ ዕላማ ብሰንኪ ምትሕብባር ናይተን ካልኦት ኤርትራውያን ውድባት ደይምህላው ፈሺሉ ክንብል ንኽእል ኢና። ሕጂ ብደረጃ ውልቀ ሰብ ኢኹም ናብዚ ውድብ ተጠርኒፍኩም ዘለኹም። ሓቀይ ልክዕ ኣለኹ ድየ? ምናልባት ሓንቲ ንእሽተይ ዋላ ሰልፊ ዲሞክራሲ እውን ከምኡ እዩ። ስለዚ ምናልባት ሓንቲ ንሰማዒና ኮንፊውዝ ከይንገብር ድሕረ ባይታ ሰለስተ ውድባት ጥራሕ ኣይነበርናን። ተስፋንኬል እውን ክሕግዘኒ ይኽእል እዩ። ሸውዓተ ወይ ሸሞንተ ዝኾና ውድባት እየን ነይረን። ኣብቲ ኣልተርናቲቭ እቲ ዝተሓስበ ዋዕላታት ብድሕሪኡ እውን እኮ ዋዕላ ተኻይዱ እዩ። ሜሞራንደም ኦፍ ኣንደርስታንዲንግ እውን ፈሪመን እየን ብዙሓት ውድባት ኣብ ፍራንክፈርት መድረኽ ዝፀውዖ ማለት እዩ። ንሱ እውን እተን ዘይተሳተፋ ውድባት ክሳተፋሉ እሞ ኣካል ናቱ ክኾና ኮሚቴ ወፂኣ ንሳ እውን ሕጂ ብዝርዝር ምእታው ኣድላይ ብዘይኮነ ምኽንያት ንሳ እውን እቲ ዝተገብረላ ትፅቢት ኣይተዓወተን። ሕጂ ብዙሕ ግዜ ኣልተርናቲቭስ እሞ እንታይ ንግበር ዝብል ዘረባ ግን ጠጠው ኢሉ ይፈልጥን እዩ። እታ ዓንተ ወይ ተስፋንኬል ኣብ መጀመርያ ዝጠቐሳ ናይ ሸሞንተ ውድባት ናይ ምቅርራብ መስርሕ ቅድሚ ዓመትን መንፈቕን ጀሚሩ። እዚ ውድብ ሓድነት ንዴሞክራሲያዊ ለውጢ ድማ ውፅኢት ናይዚ ሽዑ ዝጀመረ መስርሕ እዩ። ብናትና ትምኒትን ትፅቢትን እዘን ሸሞንተ ውድባት ብሓንሳብ ኮይነን ሓደ ሰፊሕ ሰረት ዘለዎ ሃገራዊ ውደባ ንምምስራት ዝዓለመ ዘተ እዩ ዝካየድ ነይሩ። ኣብ መንጎ ኣብቲ መስርሕ ግን መብዛሕትአን እተን ውድባት ገሊአን ኣባላት ናይ ሃገራዊ ባይቶ እየን። ሃገራዊ ባይቶ ጉባኤ ክገብር ይቀራረብ ስለ ዘሎስ ንሰማማዓሉ እኳ እንተኾንና እቲ ዕላማ፣ ሕጂ ግን ክንሳተፍ ኣይንኽእልን ኢና ኢለን ስለ ዝሰሓባ፣ ካልኦት እውን ብካልእ ምኽንያታት ኣብ መጨረሻ ኣብዘን ሰለስተ ተሪፉ። እተን ዝተረፋ ሰለስተ ግን ስለ ዝቐፅሎ እቲ መስርሕ ስጋብ መወዳእታ እሞ ንሕና እምበኣር ኣብነት ክንከውን ኣብ ኩሉ ካብ ተሰማማዕና ሓደ ውድብ ክንምስርት ከለና በብውድባትና ክንዲ ንመፅእ ውድባትና ኣፍሪስና እቶም ኣባላትና ብውልቂ ኣባላት ይምፁ ዝብል ሓባራዊ ስምምዕ ስለ ዝገበራ ኩለን እየን በባ ውልቂ መፅአን ደኣ እምበር መድረኽ ኣይኮነን። ኣብሪሀ ክኸውን ተስፋ እገብር። እዚ ድምፂ ራድዮ ኤረና እዩ። ኣቶ ተስፋንኬል ኣለካ መስለኒ ተወሳኺ መብርሂ ብዚ ናይ ስሌማን። እወ፣ ኖ፣ ኖ፣ እወ፣ እንታይ ክብል ዝደሊ፣ ሕጂ ንሕና ኣነን ስሌማንን ከም ኣብ ሓደ ውድብ ኣብ መሪሕነት ዘለና ኢና ንቐርብ ዘለና። ዕላማ እታ ሓንቲ ናብዚ እዘን ሰለስተ ኣካላት ዝበፃሕናየን፣ ኣነ እውን ኣካላት እየን እንደ ኢለ ዝበፃሕናየን እንታይ እያ? ኣብ መንጎ እተን ውድባትን እተን ማለት ሲቪክ ኣሶሲዬሽንስ ዝነበራ፣ በርገሳውያን ማሕበር ዝነበራ ፍልልይ፣ መሰረታዊ ፍልልይ ኣይርኢናሉን። ስለዚ ንሕና ሓዳሽ ኣተሓሳስባ ክነተኣታቱ ኣለና ኢልና። ንሱ ኸ እንታይ እዩ? ምእንቲ ሃገርን ህዝብን ክንብል ኩሉ ነገራት ሓዲግና ኣብ ሓደ ንጥርነፍ። እዚኣ እያ እታ ቀንዲ መበገሲትና። ክንደይ እዩ ስፍሓቱ? እንታይ ዓይነት ውደባ እዩ ነይሩ? ክንደላይ ኣባላት ኣለዎ? ዓቕምታቱ? እዚ ኩሉ እዚ ሓዲግና ምስ ኣካላት ነንሓድሕድና ኣምፂና ኣብ ሓደ ንምፃእ። በዚ መሰረት ካብዚ ተረድኦ እዚ ተበጊስና መድረኽ ኣካታዒ እውን ነይሩ። ሲቪክ ድዩ ዋላ ፖለቲካል ኦርጋናይዜሽን ተባሂሉ ንሕና ከም ዘለዎ መድረኽ ክንቅበሎ ኢና። ንሳቶም ከዓ ንዓና ነቶም ክልተ ኣካላት ማለት ከም ዘለዎ ንቀባበል። ብኡ መሰረት ኣብ ወርሒ 3 ለ31 2019 መድረኽ እዚ ስሌማን ክገልፆ ዝፀንሐ መድረኽ ነብሱ፣ ኣነ እውን ኣባል ቦርድ እየ ነይረ፣ ነብሱ ኣሕቂቑ ማለት ዲዞልቭ ገይሩ፣ ኣቐዲሙ እዩ ገይርዎ። እቲ ስምምዕና ከምዚ ስሌማን ክብሎ ዝፀንሐ እዩ። ሰለስተ ኣካላት ኣብቲ መጨረሽታ ኣብታ ጉባኤ ምስ ኣተና ሓደ ኣካላት ክንከውን ኢና ብምሉኣትና እናበልና መኣስ እዩ ከመይ ገበር ናይተን ኣካላት ይኹን ናተን ውሳነ ይኹን ብዝብል ተረድኦ በፂሕና። ለክዕ ከምኣ ኢና ጌርና ማለት እዩ። መሳገሪ ሰለስተ ኣካላት በበይንኹም ኬንኩም ግን ብሓባር ክትሰርሑ ፀኒሕኩም። ንኣብነት ንስኻ ካብቲ ካብ EPDP ዝተፈንጨለ ሓደ ክፋል ናይ EPDP ናይ ሰልፊ ዲሞክራሲ ህዝቢ ኤርትራ ኮይንካ ምስ መድረኽ ትሰርሕ ነይርካ። ኣቶ ስሌማን ከዓ ከምኡ ምስ መድረኽ ክሰርሕ ፀኒሑ። ሕጂ ግን ብመሰረቱ ሓቒቕና ሓደ ኮይንና ግን ናይ ስራሕ ዝምድና ፀኒሕና እዩ፣ እዩ እቲ መብርሂ ናትካ። ልክዕ ኣለኹ ድየ? እወ፣ ንሱ እዩ። እወ። ኖ፣ ኖ፣ ንሱ እዩ። ልክዕ፣ እቲ ሳልሳይ ኤርትራዊ ምንቅስቃስ ንፍትሒ ኸ ከምኡ ምስ መድረኽ ተሓባበር ፀኒሑ ድዩ? ኣብኣ እሞ ነፅራ መሊሰ እቲ ካልእ መብርሂ ዘድልዮ ሕቶ እውን ኣሎ። ኖ፣ ኖ፣ መድረኽ ኣብ 2017 ወርሒ 10 ቦርድ ቁሙ። ኣጋጣሚ ኮይኑ ኣነን ንምሳሌ ኣብ፣ ማለት ክልተ ኣባላት ኣብ ሰልፊ ዲሞክራሲ ህዝቢ ኤርትራ ዝነበርና ኣብቲ ናይ ቦርድ፣ ናይ መድረኽ ቦርድ ኣብኡ ኣባላት ኮይና ነርና። ኣባላት ቦርድ ኢና ነርና ማለት እዩ። ምትሕብባር ዘይኮነስ ኣባላት ቦርድ ኢና፣ ካብቲ ጋቨርኒንግ ባዲ ናቱ ኢና ነርና ማለት። ስለዚ ኣብዚ ጉዕዞ ክንመፅእ ከለና ግን ንሕና ከም ሰልፊ፣ ኣነ ከም ኣባል ሰልፊ ዲሞክራሲ ህዝቢ ኤርትራ ወይ ከም ኣቦ ወንበሩ ኣብዚ እዋን እዚ ንምሳሌ ስሌማን ኣባል መድረኽ ክሳብ ወርሒ 3 ለ31 2019 ምክትል ናይ መድረኽ እዩ ነይሩ ንምሳሌ ስሌማን። ኤርትራዊ ምንቅስቃስ ንፍትሒ ኣብቲ ሰለስተና ሓንሳብ ምስ ኮና ካብ ወርሒ 12 ወይ ወርሒ 1፣ ሶሪ፣ ወርሒ 2 2019 ክልተ ወይ ክልተ ኣባላቱ፣ ወይ ክልተ ኣባላት ወይ ሓደ ኣባሉ፣ ኤኒወይ፣ ኣባላት ብሓንሳብ ኢና ነርና ናብቲ መሳገሪ መሪሕነት መፂና ማለት እዩ። ስለዚ ስራሕና ብሓንሳብ ኢና ክነካይዶ ፀኒሕና ክሳብ እቲ ጉባኤ ብመሳገሪ መሪሕነት። ኣሰናዳኢ ሽማግለ ነይራ ካብ ኩልና ዝወፀት፣ ናይ ሰነድ ሽማግለ ነይራ ካብ ኩሉ ዝወፀት። ስለዚ ልክዕ ከምቲ ኩሉ ጉባኤታት ዝካየድ ከምኡ ኢና ኣካይድና ማለት እዩ። እንዳተራዳእና ብሓባር ኣኼባ እንዳካየድና ኩሉ ኣባልና እንዳተኣከበ ሓንሳብ እዩ ከይዱ። ስለዚ እታ መጨረሽታ ብውልቀ ዜጋ እትብል ኣብ ብዙሕ ተዘሪባ ነይራ። ኣብ ሕጂ ኣብቲ መጨረሻ ዝወሰንናዮ ውሳኔ ከዓ ንሱ እዩ። እቲ ጉባኤ ብምልኣትና ኣብ ሓደ ኣምፂእና ሓደ ውድብ ከዓ ገይርና ኣቑምና ማለት እዩ። ሕጂ በኣ መንኩም እዩ ኣነፂሩ ዝነግረኒ? ናይ መድረኽ ብጣዕሚ እቲ ዝነበሮ ሽም ዋላ ዕላማ ብዙሕ የካትዕ ነይሩ። ቅድሚ ሕጂ እውን ከም ዝበልካዮ ድሓን ከምቲ ዝነበሮ፣ ከምቲ ዝወሃቦ ዝነበሮ መግለጺ ተቐቢልናዮ፣ ብውልቀ ሰብ ደረጃ ኢና ሓቒቕና በሃል ኣሎ። ሰልፊ ዲሞክራሲ ህዝቢ ኤርትራን ኤርትራዊ ምንቅስቃስ ንፍትሕን ከ ብደረጃ ውልቀ ሰብ ድዩ ዋላ ውድብኩም ሒዝኩም ኢኹም መጺኹም? ኖ፣ ኖ፣ ኖ። ንሕና፣ ጽቡቕ ሕቶ እዩ እዚ። ማለት ስለኦም ክዛረብ ደሊኻ ኣለኻ። ኣብዚ እንታይ ኢና ጌርና? ኣቐድም ኣቢለ ዝበልክዋ፣ ብየናይ መኣስ ነተን ትካላት ይሕደግ ኢልና ተራዲእና ኣብቲ መሳግር መሪሕነት። ኣብዚ እዋን እዚ ከም ዝገበሩ ክንብል ኣይኮናን። ስለዚ ሰልፊ ዲሞክራሲ ህዝቢ ኤርትራ፣ እቲ ኣነ ዝመርሖ ነበርኩ፣ ክሳብ እቲ መጨረሽታ ድሮቱ ጉባኤ ሓደ ኣካል እዩ ነይሩ። ማለት ተጠርኒፉ ዝነበረ ኣካል እዩ። ተጠርኒፉ ዝነበረ ፋሕ ከነብሎ እውን ሓደ ካልእ ኩነታት ርኢና ማለት እዩ። ትምህርቲ ተመኪርና ከዓ፣ ተመክርናዮ ነገር ኣለና። ስለዚ ካብ ተመክሮና ንሕና ኣብ ጉባኤ ምስ ተጀመር፣ እታ ሰዓታ ጉባኤ ኩሉ ሓደ እዩ ኮይኑ ተወዲኡ። ማለት ኣነ ናይ ሰልፊ ዲሞክራሲ፣ ንምሳሌ ማለት እየ፣ ኣነ ናይ ሰልፊ ዲሞክራሲ ህዝቢ ኤርትራ ጸብጻብ ኣቕረብኩን። ኣነ ከም ኣቦ ወንበር ናይታ መሳገር መሪሕነት ዝነበርኩ፣ ናይቲ መሳገር መሪሕነት የቕሪበ ንኣብነት። ካልኦት ካልእ ከምኡ፣ ኣባላት መሪሕነትና ማለት እየ። ስለዚ ንሕና እቲ ግዜን መኣስን ብኸመይን ነተን ትካላት ሓዲግና ኣለን። መድረኽ ኣቐዲሙ ነብሱ ኣሕቂቑ፣ እተን ክልተ ኣካላት ካብ በቲ ንሰን ዝወሰንኦ መንገዲ ከይደን። ከም ዝብለክ ዘለኹ ብናተይ ኣነ ዝፈልጦ፣ ማለት ኣነ ዝመርክዎ፣ ክሳብ ድሮ ናይቲ ጉባኤ ከም ሓደ ኣካል ክኸውን ኣለዎ ኢልና፣ ምክንያቱ ዝረኤናዮ፣ ካብ ተመክሮና ዝተምሃርና ነገር ናብቲ መስርሕ። ስለዚ እታ መሰረታ መንቀሊታ ከም ውልቀ ዜጋ ትብል ኣብ ቦታኣ እንከላ፣ መኣስ ይኹን ብኸመይ ይኹን ነቲ ትካላት ሓዲግናሉ። ተስፋ ገብር በያ ክትከውን። ሓራይ፣ እስከ ኣቶ ሱሌማን መሊስካ መብርሂ ሃበላ። እቶም ኣባላት ናይተን ውድባት፣ መድረኽ እኳ ብዙሕ ኣባላት እውን ስለ ዘይነበረኩም ብዙሕ ዘዛርብ ኣይኮነን። ዳርጋ ኩሉ ሰብ ፈልጠኩም እዩ፣ እቶም ኣብ መድረኽ ትነጥፉ ነበርኩም። መን ኣበይ ኣለውን ብዙሕ ምስጢር ኣይኮነን። ብዛዕባ እዘን ካልኦት ውድባት፣ ንኣብነት እዘን ክልተ ውድባት፣ እቲ ተራ ኣባል ዝነበረን፣ ኣይ ነዚ ሕብረት ኣይንቃወምን ኢና ኢሉ ዝወፀ ኣሎ ዶ? ወይ ኩሉ እዩ ተሳቲፍዎ ነዚ ሕብረት? እቲ ሕብረትሲ ኣብ መንጎቶም መሰጋገሪ መሪሕነት መስሪትኩም ዝነበርኩም ድዩ ዋላ እንኮላይ ንተራ ኣባላት እዩ ዘጠቓልል? ብግብሪ፣ እቲ ክልሰ ሓሳብ ደይኮንኩ ደል ዘለኹ ሕጂ ኣነ። ብግብሪ እቲ ዝተረኽበ ተመክሮ ከመይ እዩ? መልስዋ እዩ ተስፋንኪኤል፣ ግን ምናልባት ክውስኸላ፣ ናይ ዕላማ ሓድነት ከም ዘሎ፣ ዝተፈላለየና ነገር ከም ዘየለ፣ ናይ ሓባር ግምገማ እውን ምስ ገበርና፣ ንነብስና ጥራሕ ዘይኮነ እውን ብረዳእና ነቲ ሓፈሻዊ ፖለቲካዊ ኩነታት እውን ገምጋም ምስ ገበርና፣ እተን ዝሓብራ ውድባት ከም ውድባት ዘይኮና፣ ቅድሚ እቲ ሕብረት ነብሰን ዲዞልቭ ገይረን ኣባላተን ብተራ ኣባላት ክሳተፍኦ ነቲ መስራቲ ጉባኤ እዚ ስምምዕ ተገይሩ ተሰኒዱ እዩ። እቲ ተስፋንኪኤል ዝበሎ ኣብ ሓደ መዓልቲ ይኮነን ኩለን ውድበን ወይ ትካለን ኣፍሪሰን፣ ግን እቲ መትከል ግን ንሱ እዩ፣ ንጹር እዩ ነይሩ። ከም ውድባት ኣይኮናን ድሓብራ ዘለዋ። እንታይ ደኣ እቲ ዝነበረን ትካል ኣፍሪሰን ከም ብሓዲ ሓድሽ ውድብ እየን ዝምስርታ ዘለዋ። በብውልቀ ኣባላት እዩ ኩሉ ተሳቲፉ። ናይ ሰልፊ ዲሞክራሲ ይኹን፣ ናይ ምንቅስቃስ ንፍትሒ ይኹን፣ ናይ መድረኽ ይኹን፣ ኩላትና ከም ውልቀ ኣባላት ኢና ኣብዚ ሓድሽ ውድብ ኣቲና። ምናልባት ስለምንታይ ኣድላይነቱ ቀስ ኢልና ክንመጾ ንኽእል ኢና፣ ግን እታ ሕቶ ንኽመለስ ጽቡቕ ኣለኻ ከምታ ዝበልካያ መድረኽ ጥራሕ ኣይኮነን፣ ኩላትና በብውልቂ ኢና ኣቲና ኣብቲ መድረኽ። ግን ዳርጋ ኩላትና ብውልቂ ንኹን እምበር፣ ዳርጋ ኩላትና ከዓ ከም ውልቀ ኣባላት ከዓ ኣብቲ ሓድሽ ውደባ ኣለና፣ ብዘይካ ገለገለ ውሕዳት ኣብ መድረኽ ዝነበሩ። ንሱ ከዓ ናቶም ኩነታት ኣሎ። ምክንያቱ መድረኽ ብኣባላት ናይ ውድባት ካልኦት ውድባት እውን ይኸውን ስለ ዝነበረ፣ ኣብዚ ምሳና ካብ ዘይተፀንበራተን ውድባት ከይተፀንበሩ ዝተረፉ ኣባላት ኣለውና። ብውልቂ ምክንያታቶም ዝተረፉ ሓደ ክልተ እውን ኣለውና። ብሓፈሻ ግን እቲ ስምምዕ ግን ንሱ እዩ ነይሩ። ኦኬ፣ ክንሓልፋ ዶ እዚኣ በሪሃ እያ ተስፋንኪኤል ዋላ ካልእ ኣሎ መብርሂ ትህቦ? ኖ፣ ብመሰረቱ ጽቡቕ ገይሩ ወሲኹላ ኣሎ ሱሌማን። ብታሕትኾ ግን ሓጻር እያ። ብምሉእ እቲ ኣባል ዝነበረ በብወገንና ከምዚ ክግለጽ ጸንሐ፣ መድረኽ ኣባላት እውን ኣይነበርዎን ብተግባር። ምክንያቱ ናይ ብዙሓት ሰባት ተኣኻኺቡ ካብ ብዙሕ ዝነበረ እዩ። እቲ ካልእ ኣካል ግን ብፍላይ እቲ ክልተ ኣካላት ሰልፊ ዲሞክራሲ ህዝቢ ኤርትራ ዝነበረ ኣባልን ኣብ ኤርትራ ምንቅስቃስ ፍትሒ ዝነበረ ኣባልን ግን ብ100 ካብ 100 ብምሉኡ እዩ ናብ ሓደ መጺኡ፣ ማለት ናብኡ መጺኡ ማለት እዩ። በቲ ካይድኡ ተወዲቡ ዝተጸንሐ፣ ብፍላይ እቲ ብወገንና፣ ብወገን ኣነ ዝመርሖ ነበርኩ ዝተወደበ እዩ ነይሩ። ስለዚ ተራዲእና ኸ ኢና፣ ኣርሒቕና፣ ኣቐዲምና፣ ኣብ ነንሓድና እቲ ኩሉ ኣካል እናተረኸበ እዩ መጺኡ፣ እናተራደአ እዩ መጺኡ። ስለዚ ብዕግበት ዓጊብካ፣ ዓጊብና ዝገበርና ነገር ስለ ዝኾነ ብምሉኡ ኣብ ሓደ ኢና መጺእና። ኣብኣ መብርሂ ክትበላ ተስፋንኪኤል። ኤርትራዊ ምንቅስቃስ ንፍትሕስ ቀደም ኣባልኩም ዝነበረ እዩ፣ ብሓንሳእ ዝነበርኩም ኢኹም ዝብል ሓበሬታ ረኺቦሞኒ። እንታይ ኮይንኩም ተፈላሊኹም ነርኩም? እንታይ ኮይንኩም ከ ተራኺብኩም? ኣይ ቲንክ ቅድሚ ሕጂ እውን ኣልዒልናያ ነርና። ሕጂ እንታይ እዩ ብንጹር እስከ ንገርዎ ነዚ ሰብ። ገሊኡ ሲ ከምዚ ብዕቱብነቱ እውን ኣይረአን እዩ። ሓቢረን ተፈንጢሐን ክበሃል ከሎ፣ ካብቲ ተመክሮ ምስ ተደጋገመስ ብዕቱብ ኣይርእዮን እዩ እሞ፣ እንታይ ኣሎ ብዕቱብ ክዝረበሉ ዝኽእል? እዚ ነይሩ ፈላልዩ፣ እዚ ኸኣ እዩ መሊሱ ራኺቡ ትብል ነገር ኣሎ ድዩ? ወል፣ እንታይ እቲ ሕቶ ጽቡቕ ሕቶ እዩ። ቅድሚ ሕጂ እውን ኣልዒልና ነርና። መብዛሕትኦም ኣባላት ኤርትራዊ ምንቅስቃስ ንፍትሒ ኣብ ከባቢ 2010 ኣቢሉ እዩ፣ ሶሪ፣ 2011 ኣቢሉ ካብ ሰልፊ ዲሞክራሲ ህዝቢ ኤርትራ ብሓንሳብ ከሎ፣ እቲ ድሓር እውን ኣብ ክልተ ኣካል ዝተፈላለየ ብሓንሳብ ከሎ እዮም ማለት ካብኡ ከይዶም ማለት እዩ። እዞም ሰባት እዚኣቶም ብሓንሳብ ጸኒሖም ንነዊሕ ዓመታት። መሰረታዊ ዕላማ ፍልልይ ነይሩ ዶ ኣይነበረን? ማለት ኣነ ዝፈልጦ ኣይነበረን እየ ዝብል። ግን ኣብ ምርድዳኣት ኩሉ ግዜ ጸገምና ብዕላማ እውን ኣይኮነን እቲ ፍልልይ። ሕጂ እውን ኣስፋሕ ኣቢለ ክዛረብ ተኮይነ ማለት እዩ፣ ክዛረበላ ተኮይነ፣ ፍልልያትና መብዛሕትኡ ግዜ ኣብ ግርጭት መጽእ፣ ኣፈታትሓ ግርጭት ዝጽግም፣ እቲ ምፍልላይ ኣብኡ ይለዓል። ዘይምርድዳእ ዘምጽኦ ጸገማት ብዙሕ ጸኒሑ ኣሎ። ስለዚ ንሕና እዚ ኤርትራዊ ምንቅስቃስ ንፍትሕን እዚ ሰልፊ ዲሞክራሲ ህዝቢ ኤርትራ እቲ ማለት እቲ ኣነ ዝበልኩ ኣካል ቀልጢፍና ነቲ ጉዳይ ተረዲኡና ኣለሊናዮ እውን ክንብል ንኽእል ኢና። ዘለና ጸገማት እስከ ንዘራረብ ኢልና ነርና። ቅድሚ ምስ መድረኽ እውን ምርኻብ ቅድሚ ሰለስተ ምዃንና ንሕና ቀዲምና ኢና ጀሚርና። ስለዚ ፍልልይ ኣይነበረናን። ወይ እውን ተነበረና ከመይ ጌርና ንፈትሖ ኢልና ንሳቶም ምሳና ክዛረቡ ንሕና ምስኦም ክንዛረብ፣ ኣነ ማለት ምስቲ ኤርትራዊ ምንቅስቃስ ንፍትሒ ንሕና ካብ ብወገንና ኣብ ነንሓድና ክንመያየጥ ጸኒሕና። ፍልልያትና ክንፈትሖ ዘይንኽእል ኣይኮነን፣ ኣይነበረናን እውን ክንብል ንኽእል ኢና፣ ግን ተፈላሊና ጸኒሕና። Anyway፣ ስለዚ ቅድሚ ሕጂ ዝገበርናዮ ጌጋ ተሎ ኩልና ብሓበን ንሪኦ፣ ሓላፍነት ከኣ ንስከመሉ። ሕጂ ኣብ ሓደ ንሃገርን ህዝብን ምድሓን እዚ ዘሎ ናይ ምፍንጫል መንፈስ እውን ብንእስ ዝበለ ንእሽቶ ተራ ንጻወት፣ ኣብ ሓደ ነምጽኣ ነዚ ሓይልና ኢልና ኢና ወሲንና ማለት እዩ። ጽቡቕ ዕድል ኮይኑ ከኣ ኤርትራዊ ምንቅስቃስ ንፍትሒ፣ ሶሪ፣ መድረኽ ንሃገራዊ ዘተ እውን ልክዕ ኣብ ከምዚ ነይሩ ማለት እዩ። ስለዚ እቲ ፍልልያት ኣብ መንጎ ንሕና ከም ሰልፊ ዲሞክራሲ ህዝቢ ኤርትራ እንከለና ብሓፈሽኡ እቲ ቅድም ዝነበረ 2010 ዝቖመ ሰልፊ ዲሞክራሲ ህዝቢ ኤርትራ እንከሎ እዮም ንሶም ከይዶም። ደሓር ኣብ ምርዳእ መጺና ንሕና ንበይንና፣ ኣነ ንበይንና ምስ ኮና ኣብ ክልተ ምስ ተገማዕና ክብሎ ክእል እየ። እዚ ምስ ኮነ ኢና ንሕና ብመሰረቱ ክንገብሮ ዝግብኣና፣ ቅድሙ ክንገብሮ ኣይነበረና ማለት ኣይኮነን፣ ግን እዚ ሕጂ ክንገብሮ ንኽእል ኢና ዝብል ብዕግበት ጌጋታትና እንተሊና ኩልና ሓላፍነት ንስከመሉ፣ ኣብ ዝነበረና ጸገማት ጥራሕ ኣይነተኩር፣ ንጽባሕ ንግሆ ከመይ ጌርና ንሰርሕ ዝብል ብጽቡቕ መንፈስ ምርዳእ ናብኡ በጺሕና ማለት እዩ። ከምዚ ኢልና ጌርና ንሕና። የቐንየለይ ኣቶ ተስፋንኪኤል። ኣቶ ስሌማን። ኣብዚኣ ዶ ሓንቲ ንእሽተይ ነገር ክትምልኣሉ፣ ሓራይ ክትምልኣሉ ኢኻ። ምስኣ ሓቢርካ ግን ክትምልኣ ክትተኣሳሰረልካ እውን ትኽእል ትኸውን እያ ኢለ ዝግምት። ኣቶ ተስፋንኪኤልሲ ዋላ ሓንቲ ዝፈላለ ኣይነበረን፣ ዘይተፈትሐ ጉዳይ የብልናን፣ ዝተወንዘፈ ጉዳይ የብልናን እዩ ዝብል ዘሎ። እቲ ካልእ ዝቐርበኩም ነዞም ናይ ፖለቲካ ውድባት ነቐፌታ ከኣ፣ ኣንጻር ኢሳያስ ናይ ሓባር ኣጀንዳ ስለ ዘለዎ እምበር ንውልቆም ዋላ ሓንቲ ሓደ ምስ ሓደ ዝሰማማዕ ኣይኮነን ዝብል ነቐፌታ ይደጋገም እዩ እሞ፣ ናይ ሓባር ጸላኢ ኣብ ኤርትራ ስለ ዘለኩም ዲኹም ወይ ናይ ብሓቂ እዩ እቲ ንነዊሕ ዕላማ ከም መተካእታ ናይ መንግስቲ ኤርትራ ዝኸውን ዘሰማምዕ ፕሮግራምን ቅዋምን ኣለኩም? ምስኣ ኣብርሃያ። በታ ቀዳመይቲ ክጅምር፣ ምንቅስቃስ ንፍትሒ ኣካል ናይ ሰልፊ ዲሞክራሲ ህዝቢ ኤርትራ ነይሮም ዝበሃል ኣልዒልኪ ስለ ዝነበርኪ፣ በዚኣ ተኸድና ዳርጋ ነፍሲ መብዛሕትአን ውድባት ካብ ንሕደን ዝተፈናጨላ ምዃነን ክንርስዕ የብልናን። ስለዚ ኣብ ሰልፊ ዲሞክራሲ ህዝቢ ኤርትራ ጥራሕ ዝተሓጽረ ዘይኮነስ፣ ዳርጋ ኩለን ወይ መብዛሕትአን እንተበልካ ሓይሽ ይኸውን፣ እተን ኣብ ደንበ ተቃውሞ ዘለዋ ውድባት፣ እታ ሓንቲ ኣካል ናይታ ሓንቲ መከራ ዓመት ዝነበራ እየን። ስለዚ ካብዚ ዕንክሊል እዚ ከመይ ጌርና ንወጽእ ዝብል ሓደ ካብቲ ገና ኣብ ሰለስተ ቅድሚ ምትራፍና፣ ሸሞንተ ውድባት ኮይና ነካይደሉ ዝነበርና እዋን፣ ካብዚ ዓይነት ናይ ኣሜሪክ ዲቪዥን ከመይ ጌርና ንወጽእ እሞ ሓደ ስሙር ተቃውሞ ንፈጥር፣ ዛዕባ ብዕቱብ ዝተዘርበሉ ምኽንያት እውን ንሱ እዩ። ስለዚ ኣብ ናይ ርክብ ናይ ሕሉፍ ርክብ ናይ ሰልፊ ዲሞክራስን ናይ ምንቅስቃስ ንፍትሕን ጥራሕ ዝተሓጽረ ዘይኮነስ፣ እተን ተዓዲመን ዝነበራ ውድባት በብሓደ ሕጂ ወላ ሽም ምጥቃስ ኣየድልን እዩ፣ ግን ዳርጋ መብዛሕትአን እታ ሓንቲ ኣብ ገለ እዋን ኣካል ናይታ ሓንቲ ዝነበራ እየን። እተን ክሰምራ ተሓሲበን ኣብ መስርሕ ኣካል ኮይነን ኣካል ናይቲ ዘተ ዝነበራ ተዓዊቱ እንተ ነይሩ ተዝኸውን ከኣ ልክዕ ከምዚ ናይ ኩለን እተን ዝጀመራ ስጋብ ኣብቲ ውሕደት በጺሐን ነይረን እንተዝኾና፣ እዛ ብዛዕባ ምንቅስቃስ ንፍትሕን ሰልፊ ዲሞክራስን ትበሃል በተን ካልኦት እውን ምተባህለት ነይራ እየ ክብል ደልየ። እቲ ቀንዲ ሕቶ ክምለስ ግን ብልክዕ ዘሕብረና እታ ጽባሕ ክንሪኣ ንደሊ፣ እቲ ራእይ ብዛዕባ እታ ጽባሕ ክንሪኣ ንደሊ ኤርትራ፣ ብዛዕባ እቲ ከነካይዶ ንደሊ ቃልሲ፣ ብዛዕባ እቲ ክንክተሎ ዝግባኣና ስትራተጂ፣ ብዛዕባ እቲ ከነተኣታትዎ ዝግባኣና ናይ ኣተሓሳስባን ናይ ኣሰራርሓን ናይ ኣካይዳን ለውጢ፣ ናይ ኣመራርሓ ለውጢ፣ ኣብዚታት ናይ ሓባር ርድኢት ስለ ዝበጻሕና ኢና። እሞ እዚ ኩሉ ዘሰማምዓና ካብ ኮነ በብዘለና ትካል ንቐጽለሉ ኣብነት ወይ ምኽንያት የለን። ካብቲ ባጌጅ ናይ ውድባት እውን ነጻ ምእንቲ ክንከውን ዘዘለና ውድባትና እምበኣር ኣፍሪስና ብዕላማ ካብ ሓበርና ከም ኤርትራውያን ብውልቂ ኤርትራውያን ኣብ ዕላማ ሰሚርና ሓደ ናይ ሓባር ሰፊሕ መሰረት ዘለዎ ውድብ ነቑም ዝብል ውሳኔ እውን ነዚ መሰረት ዝገበረ እዩ። ኣቶ ስሌማን፣ ኣንተ ወይ ኣብቲ ብዛዕባ ነብስኻ ምፍላጥ ስግር ኢኻ ኢልካዮ ተስፋንኪኤል እዩ ብዛዕባኻ ተዛሪቡ እምበር፣ ተመኩሮኻ ምስ ውድባት ናይ ኤርትራ፣ ኣብ ውድባት ናይ ኤርትራ ኣይነገርካናን። ግን ፍቓደኛ እንተኾይንካስ እሱ ነጊርካ፣ እንታይ እዩ እስከ ቀንዲ ጸገም ውድባት ናይ ኤርትራ ኣብ ሓባር ደየስርሐን? ኣብ ፕሮግራም፣ ኣብ ወረቐት ብዙሕ 90% ፍልልይ ከም ዘይብሎም፣ ብውሕዱ መዓት ዘሰማምዕ ፕሮግራም ከም ዝሰርሑ እዩ ዝዝረብ እሞ፣ እቲ ቀንዲ ሽግርስ እንታይ እዩ? ከም ኣብርሃለይ። ናትካ ውልቃዊ ተመክሮ ከኣኒ ምጥቃስ ኣይትረስዓያ። ኣነ ብዙሕ ክንደቲ ኣብ ሲቪል ሶሳይቲ እየ ዝነጥፍ ነይረ። ክንደዚ ክጥቀስ ዝከኣል ናይ ውድባት ከም ኤርትራዊ መጠን ኣክቲቪስት ስለ ዝኾንኩ ኣብ ናይ ሂማን ራይት ይኹን ኣብ ናይ ሲቪክ ራይትስ ብቐረባ ምስ ኩለን ውድባት ይሰርሕ እየ። ዳይሬክት ኤክስፒሪየንስ ምስ ውድባት ከጥሪ ዝጀመርኩ ኣብቲ መድረኽ ነዘን ኩለን ኣብ ኤርትራ ዝቃለሳ ፖለቲካዊ ውድባትን ሲቪካዊ ማሕበራትን ኢንጌጅ ክገብር ኣብ ዝጀመረሉ እዋን ብቐጥታ ኢንጌጅ ዝገብር ዝነበረ ናይ ኣድቮካሲ ኮሚቴ ስለ ዝነበርኩ እዩ። ኣብታ ናይሮቢ 2፣ ናይሮቢ 1 ዳለወት ናይ ኣሰናዳዊት ኮሚቴ እውን ነይረ። ኣቦ ወንበር ናይታ ንኻልኣይቲ ናይ ናይሮቢ 2 ትዳሉ ቆይማ ዝነበረት ብውድባት ዝቖመት ናይ ኣድቮካሲ ኮሚቴ እውን ነይረ። ስለዚ ካብዚ እዩ ዝምንጩ እቲ ተመክሮ ናተይ ምስ ውድባት። ኣብዚ ሕጽር ዝበለ ናተይ ርእይቶ ክህብ እንተ ደኣ ኮይነ፣ ኣነ ብዙሕ መናሃያ ዘሎ እዩ ዝመስለኒ። ይኹን ደኣ ግን እቲ ኣከባቢና ዘሎ ጂኦፖለቲክስ ናቱ ዘለዎ፣ እቲ ካብ ሰውራ ኤርትራ ጀሚሩ ዝነበረ ምፍንጫላት፣ እቲ ን28 ዓመት ኣብ ኤርትራ ዝጸንሐ ናይ ምግላል ምሕደራ፣ እቲ ካብ ሰውራ ዝቐጸለ ስምብራት ናይ ጀብሃ ናይ ሻዕብያ፣ ምስዚ ኩሉ ተደማሚሩ ብዙሕ ናይ ዘይምትእምማን መንፈስ ኣብ መንጎ እቲ ኣብ ውሽጢ እቲ ፖለቲካዊ ሓይልታት ስለ ዝፈጠረ፣ ምስኡ ተሓዊሱ ከኣ እቲ ዲፐንደንሲ ናይተን ውድባት ኣብ ሬጅናል ፓወርስ ዓቢ ሓሳይ ግደ ነይርዎ። ምናልባት ኣብዚኣ ኢንተርቪው እዚኣ ብልክዕ እታ ጸገም ናይ ደንበ ተቃውሞ ኢልካ ክትዛረብ እኳ ዝከኣል ተዘይኮነ፣ ናይ ኩሉ ናይዘን ዝበልክወን ረቋሒታትን ካልእን ኣብ ዲያስፖራ ምህላውና ኩሉ ተደማሚሩ ነዚ ኩነታት እዚ ፈጢሩ ሓደ ዓቢ ብድሆ ፈጢሩልና ኣሎ። ቨሪ ዲቫይድድ፣ ዝተመቓቐለ፣ ንህዝቢ ከዕስል ዘይከኣለ፣ ብሓንሳብ ክሰርሕ ዘይከኣለ፣ ወግሐ ጸብሐ ዝፈናጨል ፖለቲካዊ ሓይልታት ኣለና። እዚ ንገዛእ ርእሱ ሓደ ዓቢ ብድሆን ላያቢሊቲን ኮይኑ ኣሎ። ለውጢ ከምጽእ ክንዲ ዝበቅዕ ንነብሱ ንገዛእ ርእሱ ላያቢሊቲ ክኾነሉ ደረጃ ይበጽሕ ስለ ዘሎ ሓደ ነገር ክንገብር ኣለና ብዝብል መንፈስ እዩ። ከም ሚሽን ናቱ እውን ሓደ ኣወንታዊ ግደ እስከ እንተተጻወተ ሓደ ኖን ፓርቲዛን ዝኾነ ትካል ከም መድረኽ ዝኣመሰለ ሓደ ግደ እንተተጻወተ ብዝብል መንፈስ ኣብዚ ጉዳይ እዚ እውን ነተን ውድባት ኢንጌጅ ክገብረሉ ዝጀመረ እውን በዚታት እዩ ነይሩ። ብዝኾነ እዘን ሸሞንተ ውድባት ነዚ መስርሕ እዚ መጨረሻ እዚ ዓንተወይ ተስፋሚካኤል ዝጀመሮ ዝገሊጽዎ ዝነበረ፣ ቅድሚ ናብ ካልእ ምእታወን ሓባራዊ ገምጋም ናይዚ ኩነታት ክገብራ ፈቲነን። ዝተሰማማዓሉ ነጥብታት እውን ኣሎ። እንተ ናይ ጉዳይ ናይ ራእይ ይኹን፣ እንተ ጉዳይ ናይ ሓባር ራእይ ዘይምህላው፣ ንጹር ስትራተጂ ዘይምህላው፣ ዲፐንደንሲ ኣብ ሬጅናል ፓወርስ፣ ብዙሕ ምኽንያታት ሓደ ክልተ ብሓደ ተዘትዮምሉ ተሰኒዱ ስለ ዘሎ፣ እተን ሸሞንተ ውድባት ዘቐመጠኦ ናይ ሓባር ናይ ግምገማ ሰነድ እውን ኣሎ። ንሱ እውን ሓደ መወከሲ ሰነድ ተጠቒምና ከም ድሕረ ባይታ ናብዚ ሓድነት እዚ ካብ ዘብጽሑና ነገራት ሓደ ንሱ። ከምዚ ኢለ ከጠቓልላ ዝብል። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ኣቦ ወንበር ውድብ ሓድነት ንዲሞክራሲያዊ ለውጢ ኣቶ ተስፋንኪኤል ዮሃንስ፣ ካብ ሕቡራት መንግስታት ኣሜሪካ ምኽትል ኣቦ ወንበርን ናይ ወጻኢ ጉዳያት ሓላፊ ናይቲ ውድብን ኣቶ ስሌማን ኣድም ሕሴን ካብ ለንደን ዝገበርክዎ ዘተ ገና ኣይተወድአን። ካልኣይን መወዳእታን ክፋል ኣብ ዝመጽእ ሰሙን ከቕርቦ እየ። ክሳብ ሽዑ ሰላም ቅነ።